ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሰሉስ 5 ታሕሳስ ዝተዳለወ ዜናዊ መሰናድኦና ንፍልሞ ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድመኩም ኤፍረም ግደ። ብቐንዲ ኣርእስተ ዜና ድማ ፍልም። ኮማዊ ሆስፒታል ቤት መኻ ዘመናዊ መሳርሒታት ዓጢቑ ዝተማልአ ኣገልግሎት ክህብ ጀሚሩ። ኣብ ንኡስ ዞባ ሽዕብ ካብ ሓደጋታት ውሕጅ ዝደሓነ ዘራእቲ ኣብ ጽቡቕ ኩነታት ከም ዝርከብ ተሓቢሩ። ኣብ ንኡስ ዞባ ሰልዓ ብቕዓት ትምህርቲ ክብ ኣብ ምባል ዘተኮረ ንጥፈታት ይሰላሰል ኣሎ። መንግስቲ ኒጀር ምስ ኣውሮጳ ሕብረት ንዝጸንሖ ወተሃደራውን ጸጥታውን ውዕል ከም ዝሰረዞ ኣፍሊጡ። ኣሜሪካ ኣብ 2022 ብደረጃ ዓለም ካብ መሸጣ ኣጽዋር ካብ ዝተረኽበ ኣታዊ ልዕሊ 50 ሚእታዊት ከም ዘኻዕበተት ተገሊጹ። ሰራዊት ናይጄርያ ኣንጻር ሽበራ ኣብ ዘካየዶ ደብዳብ ብጌጋ 85 ሰላማውያን ሰባት ከም ዝተቐትሉ ሓቢሩ። ኣብ ዞባ ማእከል ንኡስ ዞባ ጸጸራ ዝርከብ ኮማዊ ሆስፒታል ቤት መኻ ዘመናዊ መሳርሒታት ዓጢቑን እኹል ዓቕሚ ሰብ ተመዲቡሉን ዝተማልአ ኣገልግሎት ክህብ ጀሚሩ ኣሎ። ብዛዕባ እዚ ዳግም ዝተጀመረ ኣገልግሎትን ደረጅኡን ወኪል ኤሪና ዮናታን የዕብዮ ዘዳለዎ ትሕዝቶ ኣሎ። ኣርሴማ ኣስመሮም ከተቕርበልና እያ። ብምኽንያት ለበዳ ሕማም ኮቪድ-19 ስሩዕ ኣገልግሎት ኣቋሪጹ መወሸቢ ሕሙማት ኮይኑ ዘገልገለ ኮማዊ ሆስፒታል ቤት መኻ ዘመናዊ መሳርሒታትን እኹል ዓቕሚ ሰብን ዓጢቑ ዝተማልአ ኣገልግሎት ይህብ ኣሎ። ሜዲካል ዳይረክተር ናይቲ ሆስፒታል ዶክተር ሰሎሞን ገብረዝጊ ንኤሪና ኣብ ዝሃቦ ሓበሬታ፣ እቲ ሆስፒታል ኣብ ርእሲ እቲ ልሙድ ንጥፈታቱ ኣገልግሎት ነጸርታ ዝተፈላለዩ ሕማማት፣ ኦልትራሳውንድን ኤክስሬይን፣ ኣገልግሎት ሕርሲ፣ ሕክምና ስንን ዓይንን፣ ክታበት ህጻናትን ኣዴታትን፣ ሕክምና ስነ ኣእምሮ፣ ከምኡውን መርመራታት ቲቢን HIV ኤድስን ከም ዝጀመረ ገሊጹ። ካብ ድጅምር 10 ወርሒ ገይሩ ኣሎ። ብሓፈሻ ክረአ ከሎ ኮማዊ ሆስፒታል ቤት መኻ ንተመላለስቲ ሕሙማት፣ ንዓበይቲ፣ ንህፃናት፣ ከምኡውን ንኣባፅሕ ካብ 10 ክሳብ 24 ዕድሚኦም በይኑ ኣገልግሎት እዩ ዝወሃብ። ኣብ ናይ ሕክምና ናይ መወለዳን ካብ ዝጅምር ድሮ ክልተ ሰለስተ ሰሙን ጌርና ኣለና። ክሳብ ሸሞንተ ዝኾኑ ናይ መወለዳን ነርስ ኣለውና። መዓልታዊ ኣገልግሎት ዝህብ ኮይኑ፣ ዓጢቕዎ ዘሎ ድማ ኣብ ዝኾነ ይኹን ሰዓት፣ ቅድሚ ሕጂ ኣብ ርሑቕ ቦታታት ከይደን ዝሓርሳ ዝነበራ ወይ ኣገልግሎት ዝረኽባ ዝነበራ ካብ ከባቢአን ከይደን ማለት እዩ፣ ዝረኽባ ዝነበራ ኣዴታት ብቐረባ ነዚ ኣገልግሎት እዚ ተጠቀምቲ ንክኾና ተባሂሉ እዩ ተመስሪቱ ዘሎ። ኣብቲ ሆስፒታል ኣብ ዝሓለፈ 10 ኣዋርሕ መዓልታዊ ካብ 130 ክሳብ 170 ተመላሊሶም፣ 173 ድማ ደቂሶም ከም እተሓከሙ ዝሓበረ ዶክተር ሰለሙን፣ ሕዱራት ሕማማት ልዑል ጸቕጢ ደም፣ ሽኮርያን ኣዝማን ዘለዎም 2500 ዜጋታት ወርሓዊ እናተመላለሱ ነጻ ኣገልግሎት ከም ዝረኸቡ ኣፍሊጡ። ሓላፊት ክፍሊ መወልዳን ሲስተር ሳባ ተኽለ ብግድያ፣ እቲ ክፍሊ ዘመናዊ መሳርሒታት ብምዕጣቑ ጽፉፍን ዝተማልአን ዕማም የሰላስል ከም ዘሎ ብምግላጽ፣ ኣብ ሆስፒታል ኦሮታን ዕዳጋ ሓሙስን ንዝነበረ ጻዕቂ ስራሕ ከም ዘቃለሎ ኣብሪሃ። እዚ መወለዳን ሆስፒታል ቅድሚ ሕጂ ብምኽንያት ኮሮና፣ ቅድሚ ሕጂ ብዙሕ ይሰርሕ ነይሩ፣ ብምኽንያት ኮሮና ግን ተዓጽዩ ጸኒሑ። ሕጂ ግን ሓድሽ ጀሚርና ከም ዘለና፣ ካብቲ ናይ ቀደምና ንላዕሊ ብኹሉ ብመሳርሒ ድልዋት ኣለና፣ ተዳሊና ኣለና። ነዚ ከባቢ ከዓ ንኦሮታ ንዕዳጋ ሓሙስ ዝኸዳ ነበራ ኣዴታት ከዓ ሽግር ክንፈትሕ ኣብዚ ተቐሪብና ኣለና። ኣልትራሳውንድ ኣይነበረናን፣ ኣልትራሳውንድ ጌርና ኣለና። እታ ኣደ ከመይ ኣሎ ኩነታቱ፣ ኣቀማምጥኡ ድዩ እቲ ቆልዓ ናበይ ገጹ እዩ፣ ኩሉ መጀመርታ ብኣልትራሳውንድ ንፍትሻ። ካልእ ከዓ ኩሉ ነገር ኣምቡላንስና ሬዲ እዩ፣ ዓራውትና እኹል፣ ኣቑሑትና እኹል፣ ኩሉ ተዳሊና ኣለና። ክታበታት 14 ዓይነት ብመልፍእ መርፍእ ኣሎ፣ ብኣፍ ዝኣቱ ኣሎ፣ ሮታ ቫይረስ፣ ኩሉ ዓይነት ስጋብ ናይ HPV። HPV ማለት መከላኸሊ መንሽሮ ማህፀን፣ 9 ዓመት ዝገበረት ቆልዓ እውን መፅያ ክትክተብ ከም ዘለዋ ክትፈልጥ ኣለዋ። ኣብ ንኡስ ዞባ ሽዕብ ኣብ 3,000 ሄክታር ዝተዘርአ ኣእካል ኣብ ጽቡቕ ኩነታት ከም ዝርከብ ሓላፊ ኣሃዱ ቁጠባዊ ልምዓት ኣቶ ሙሳ ኢብራሂም ሓቢሮም። ለብዘበን ብዝወቕዐ ዝናብን ካብ ከበሳ ብዝወረደ ወሓይዝን 5,000 ሄክታር ከም ዝሰተየ፣ እንተኾነ ግና ካብቲ ዝተሓርሰ ልዕሊ ፍርቂ ብውሕጅ ጉድኣት ከም ዝወረዶ ኣቶ ሙሳ ኣብሪሆም። ኣብ መፋርቕ ወርሒ ሓምለ ብዘጋጠመ ሓያል ውሕጅ ዓግማትን መእለይ ወሓይዝን ብምስባሩ ብሩባታት ማይ ኡለ፣ ግርግር፣ ሽላቕ ገርስን ማይ ኣዋልድን ዝወርድ ወሓይዝ ናብ ባሕሪ ይፈስስ ከም ዘሎ ጠቒሱ ድማ፣ ሓረስቶት ነቲ ዕንወት ንምፍዋስ ዓቕምታቶም ኣወሃሂዶም ይፍትኑ እኳ እንተለዉ፣ ልዕሊ ዓቕሞም ብምዃኑ ቅልጡፍ ሓገዝ ከም ዘድልዮም ኣብሪሆም። ኣብ ንኡስ ዞባ ሽዕብ ብክራማት ባሕርን ካብ ከበሳታት ብዝወርድ ወሓይዝን ዝለምዕ 8,752,000 ሄክታር ከም ዘሎ ሰነዳት ምምሕዳር ናይቲ ንኡስ ዞባ የነጽር። እዚ ከምዚ ኢሉ እንከሎ፣ ነቲ ብውሕጅ ዝወረደ ጉድኣት ብምጽጋንን ርቡሕ ምህርቲ ክረኽቡ ሓረስቶት ወፈራታት የካይዱ ከም ዘለዉ ኣመሓዳሪ ምምሕዳር ከባቢ ደቡብ መንሽብ ኣቶ ኢብራሂም ዑስማን ሓቢሮም። ካብቲ ካብ መፋርቕ ወርሒ ሕዳር ኣብ ሰሜንን ደቡብን መንሸብ ዝሰላሰል ዘሎ ወፈራ መዓልታዊ 500 ጉልበት ሰብ ይሳተፍ ከም ዘሎ እቲ ዝተረኽበ ሓበሬታ ኣፍሊጡ። ቤት ጽሕፈት ትምህርቲ ኣብ ንኡስ ዞባ ሰልዓ ምስ መሻርኽቲ ኣካላት መንግስትን ግንባርን ተወሃሂዱ ኣብ መስርሕ ምምሃርን ምስትምሃርን ዝረአ ድኻማት ብምፍዋስ ብቕዓት ተምሃሮ ንምምሕያሽ ይሰርሕ ከም ዘሎ ሓቢሮም። ሓላፊ ናይቲ ቤት ጽሕፈት መምህር መሓመድ ሳልሕ መሓመድ ንኤሪና ኣብ ዝሃቦ ሓበሬታ፣ ጸገማት መጓዓዝያን ካልእ መሳለጥያን ከምኡውን ዘይምጥርናፍ ዓድታትን ምቁራጽ ደቂ ኣንስትዮ ካብ መኣዲ ትምህርትን ካብቶም ቀንዲ ብድሆታት ምዃኖም ብምጥቃስ፣ ነዚ ብምቅላል ተሳታፍነትን ብቕዓትን ተምሃሮ ናብቲ ዝድለ ደረጃ ክብ ንምባል ዕቱብ ጻዕሪ ይካየድ ከም ዘሎ ገሊጾም። ካብ መዋእለ ህጻናት ክሳብ ካልኣይ ደረጃ ኣገልግሎት ዝህባ ኣብ ዘመናዊ ህንጻ እንዳሳትን ዘምህራ 30 ኣብያተ ትምህርቲ፣ ከምኡ እውን 36 ነቑጣታት ምጥፋእ መሃይምነት ኣገልግሎት ኣብ ምሃብ ከም ዝርከባ ጠቒሱ ድማ፣ ብደረጃ ዞባን ንኡስ ዞባን ንመምህራን ዝውደብ ስልጠናታት ኣብ ብቕዓት ትምህርቲ ዘምጽኦ ለውጢ ቀሊል ስለ ዘይኮነ ብዝለዓለ ክድፋኣሉ ምዃኑ ኣፍሊጡ። እዚ ከምዚ ኢሉ እንከሎ፣ ጨንፈር ትምህርቲ ዞባ ጋሽ ባርካ ተሳታፍነት ደቂ ኣንስትዮ መኣዲ ትምህርቲ ንምትብባዕን ንምዕባይን ኣብ ንኡስ ዞባ ሰልዓ ማእከላይን ካልኣይን ደረጃ ንዝርከባ ተምሃሮ ገንዘባዊ ሓገዝ ከም ዝገበረ ወኪል ኤሪና ሓቢሩ። ጨንፈር ሃማመተ ዞባ ደቡባዊ ቀይሕ ባሕሪ ንቕሓትን ኣፍልጦን መንእሰያት ሰራሕተኛታት ኣብ ዝተፈላለዩ መዳያት ንምብራኽ ዝዓለመ ኣስተምህሮታትን ናይ ዘተ መኣድን ወዲቦም። ኣብቲ ንሰለስተ ዋርሕ ዝቐጸለ መደብ ካብ ኩላተን ንኡስ ጨናፍርን ውዳቤ መንእሰያት ሰራሕተኛታትን ዝተወከሉ ልዕሊ 300 ሰባት ከም ዝተሳተፉ ወደብቲ ገሊጾም። ብ2 ታሕሳስ ኣብ ዝተኻየደ ኣብ ተራ መምህር ኣብ ምሕያል ትምህርትን ምኹስኳስ ወለዶን ዘተኮረ ዘታ፣ መምህር ብኹለንተኑ ብቑዕ ወለዶ ዝሃንጽ ሞያ ዝውንን ዜጋ ብምዃኑ ብኣርኣያነት ክመላለስ ከም ዝግባእ መዘኻኸሪ ቀሪቡ። ሓላፊ ጨንፈር ሃማመተ ኣቶ ዑስማን ዓብደልቃድር ብወገኑ፣ ንተራ መምህር ኣብ ምቕራጽ መጻእቲ ወለዶታት ብምጥቃስ፣ መምህራን ተሳትፎኦም ኣብ ውዳቤ መንእሰያት ሰራሕተኛታት ከዕዙ ተላብዮም። ኣመሓዳር ዞባ ኣምባሳደር መሓመድ ስዒድ ማንታይ ብወገኑ፣ ሃገራዊ ራእይና ብፍልጠትን ቴክኖሎጂን ምስ ዘይስነ ክውን ክኸውን ስለ ዘይክእል፣ መምህራን ኣብዚ መዳይ እዚ ቀላሲ ተራ ክጻወቱ ጸዊዑ። ኣብ ድባርዋ በብዝምባሊአን ንሰለስተ ዋርሕ ብሞያ ዝሰልጠኑ 67 መንእሰያት ብ3 ታሕሳስ ተመሪቖም። እቲ ብግብርን ክልሰ ሓሳብን ዝተዋሃበ ስልጠና ተንቀሳቓስን ደረቕን ስእሊ፣ ቴክኖሎጂ ኮምፒውተር፣ ኤሌክትሮኒክስ፣ ምትካል ናውቲ ጸሓያዊ ጸዓትን ምዝርጋሕ መስመር ኤሌክትሪሲቲን ዘጠቓልል እዮም። ኣብ ዞባ ደቡብ ሓላፊ ሞያዊ ስልጠናን ቴክኒክን መምህር ያዕቆብ ጸጋይ ኣብ ዘስምዖ ቃል፣ መንእሰያት ደረጃ ፍልጠቶም ንምዕባይ ንዝቐሰምዎ ሞያ ብግብራዊ ስራሕ ከማዕብልዎ ተላብዩ። ክቡራትን ክቡራንን፣ ቀጺሉ ዝቐርብ ኣህጉራዊ ዜና እዩ። ንምክትታልኩም ደጊመ ብኽብሪ ዕድመኩም። መንግስቲ ኒጀር ምስ ኣውሮጳ ሕብረት ንዝጸንሖ ወተሃደራውን ጸጥታውን ውዕል ከም ዝሰረዞ ትማሊ 4 ታሕሳስ ብወግዒ ኣፍሊጡ። እቲ ኣብ 2012 ዓመተ ምህረት ዝተኸተመ ውዕል ኣውሮጳዊ ወተሃደራዊ ህላወ ኣውሮጳዊ ሕብረት ኣብታ ምዕራብ ኣፍሪቃዊት ሃገር ክወሓስ፣ ኣምሳይኡ ድማ ገንዘባዊ ደገፍ ነታ ሃገር ክግበረላ ዘጠቓልል እዩ ነይሩ። ካብቲ ሕብረት ገንዘባዊ ደገፍ ከም ዘይደሊ ዝጠቐሰ መንግስቲ ኒጀር በቲ ውዕል ከም ዘይግደድ ኣረዲኡ ኣሎ። እቲ መንግስቲ ምስ ሩስያ ዘለዎ ወተሃደራውን ጸጥታውን ዝምድናታት ከደንፍዕ ምዃኑ እውን ሓቢሩ ኣሎ። ላዕለዋይ ወተሃደራዊ ጉጅለ ልኡኽ ሩስያ ኣብ ዝሓለፈ ሳልስቲ ኣብ ኒጀርን ማልን ዑደት ከም ዝፈጸመ ዝፍለጥ እዩ። መንግስቲ ኒጀር ኣብ ምግታእ ዘይሕጋውያን ስደተኛታት ዘተኮረ ምስ ኣውሮጳዊ ሕብረት ከቲምዎ ንዝጸንሐ ውዕል ኣብ ዝሓለፈ ቀረባ መዓልታት ከም ዝሰረዞ ዝዝከር እዩ። እቲ ውዕል ጠንቂ ምትእትታውን ምዝመዛን ክኸውን ከም ዝጸንሐ ብምጥቃስ እዩ መንግስቲ ኒጀር ነቲ ስጉምቲ ወሲዱ ዘሎ። ኒጀር ጥራይ ዘይኮነት ሓያሎ ሃገራት ዞባ ምዕራብ ኣፍሪቃ ነቲ ምስ ሃገራት ምዕራብ ዝጸንሐን መዝማዚ ጸጥታውን ወተሃደራውን ዝምድናታት ይስርዝኦ ከም ዘለዋ ይግለጽ። ኣሜሪካ ኣብ 2022 ብደረጃ ዓለም ካብ መሸጣ ኣጽዋር ካብ ዝተረኽበ ኣታዊታት ልዕሊ 50 ሚእታዊት ከም ዘኻዕበተት ጸብጻባት ሓቢሮም። ብመሰረት እቶም ጸብጻባት ኣብ መሸጣ ካብ እተሳተፉ 100 ኩባንያታት ኣጽዋር እተን 42 ዋንነት ኣሜሪካ ምዃነን ብጠቕላላ ካብ ዝተረኽበ ኣስታት 600 ቢልዮን ዶላር ድማ 51 ሚእታዊት ናይ ኣሜሪካ ከም ዝነበረ ተፈሊጡ። መጠን መሸጣ ኣጽዋር ኣውሮጳዊ ሕብረት ንናይ ኣሜሪካ ተኸቲሉ ኣብ ካልኣይ ደረጃ ከም ዝተሰርዐ ኣብቲ ጸብጻብ ተጠቒሱ ኣሎ። ኲናት ዩክሬን ንመጠን መሸጣ ኣጽዋር ዓለምና ብሓፈሻ ናይ ኣሜሪካ ድማ ብፍላይ መሊሱ ክብ ከም ዘበሎ ይፍለጥ። ኣሜሪካ ልዕሊ 100 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸት ዝሕብሩ ጸብጻባት እቲ መደብ ቀጻሊ ምዃኑ ትገልጽ ምህላዋ ከኣ የረድኡ። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ሃገሩ ንመጠን ፍርያት ተተኮስቲ ብኣርባዕተ ዕጽፊ ከተዕብዮ ምዃና ኣብ ዝሓለፈ ሳልስቲ ምግላጹ ዝዝከር እዩ። ሰራዊት ናይጄርያ ኣብ ሰሜናዊ ክፋል ሃገሩ ኣንጻር ሽበራ ብዘካየዶ ደብዳብ ሰብ ኣልቦ ነፈርቲ ብጌጋ 85 ሰላማውያን ሰባት ከም ዝተቐትሉ ኣፍሊጡ። በቲ ኣብ ክፍለ ሃገር ካዱና ዝተፈጸመ መጥቃዕቲ ዓሰርተታት ካልኦት ከም ዝቖሰሉን ንዋታዊ ዕንወት ከም ዝሰዓበን እውን ተገሊጹ ኣሎ። እቲ መጥቃዕቲ ብናይጄርያ ብጌጋ ኣብ ልዕሊ ሰላማውያን ሰባት ካብ ዝወረደ ክሳራታት ዝዓበየ ምዃኑ እዮም ጸብጻባት ዝሕብሩ። ሰራዊት ናይጄርያ ኣብ ሰሜናዊ ሸነኽ ሃገሩ ንዝንቀሳቐሱ ሽበራውያን ንምድምሳስ ሰፊሕ ስርሒት የካይድ ከም ዘሎ ዝፍለጥ እዩ። ኣብቲ ከባቢ ብዝሓለፈ 10 ዓመታት ብዝተኻየደ ሽበራዊ መጥቃዕትታት ልዕሊ 17,000 ሰባት ከም ዝተቐትሉን ልዕሊ 2 ሚልዮን ካልኦት ከም ዝተመዛበሉን ጸብጻባት ይጠቕሱ። ኣብ ዝተፈላለያ ሃገራት ኣውሮጳ H5N1 ብዝተሰምየ ሓደገኛ ቫይረስ ዝመሓላለፍ ኢንፍሉዌንዛ ኣዕዋፍ ከም ዝተኸስተ ጥዕናዊ ጸብጻባት ሓቢሮም። በዚ ፈለማ ኣብ ፈረንሳ ዝተኸስተ ለበዳ ኣብታ ሃገር ብርክት ዝበላ ኣዕዋፍ ክሞታ እንከሎ ኣስታት ዓሰርተታት ኣሽሓት ካልኦት ድማ ከም ዝተለኽፉ እዩ ዝሕበር ዘሎ። ኣብ ጀርመን፣ ቤልጂም፣ ሆላንድ፣ ኢጣልያ፣ ክሮኤሽያን ሃንጋርን እውን ተመሳሳሊ ለበዳ ከም ዝተኸስተ ጸብጻባት ይጠቕሱ። ነዚ ንምግታእ ጀርመንን ሆላንድን ድሮ ኣስታት ኣሽሓት ደርሁ ክቐትላ እንከለዋ፣ ካልኦት ሃገራት እውን ተመሳሳሊ ስጉምቲ ከም ዝወሰዳ ኣፍሊጠን ኣለዋ። ኣብ ኣውሮጳ ካብ ወርሒ ጥቅምቲ 2021 ክሳብ መስከረም 2022 ልዕሊ 2500 ለበዳታት ኢንፍሉዌንዛ ኣዕዋፍ ከም ዝተኸስተ ጸብጻባት ጥዕና ናይቲ ኣህጉር የረድኡ። በዚ ተደጋጋሚ ለበዳታት ኣብ ህይወት ሰብ ዝወረደ ክሳራ እኳ እንተዘየልቦ፣ ኣብቲ ኣህጉር ጥዕናዊ ሻቕሎት ፈጢሩ ከም ዘሎ ግን ክኢላታት ይሕብሩ። እስራኤል ኣብ ወሽመጥ ቃዛ እተካይዶ ዘላ ደብዳብ ሎሚ መበል 60 መዓልቱ ብዘቑጸረሉ፣ ናብ ምብራቓዊ ሸነኽ ናይቲ ወሽመጥ ከም ዝለሓመን ቁጽሪ ዝተቐትሉ ናብ ልዕሊ 16,000 ክብ ከም ዝበለን ተቓሊሑ። በዚ ምንቅስቓስ ሓማስ ብ7 ጥቅምቲ ድሕሪ ዘካየዶ ሃንደበታዊ መጥቃዕቲ ዝተጀመረን ንክልተ ኣዋርሕ ቀጺሉ ዘሎን ኣልማሚ ደብዳብ ናይ ዝቖሰሉ ፍልስጤማውያን ቁጽሪ ልዕሊ 42,000፣ ቁጽሪ ብፍርስራስ ዝተደብዩ ድማ ኣስታት 8,000 ከም ዝበጽሐ ጸብጻባት ይገልጹ። በቲ ደብዳብ ካብ ዝተቐትሉ ሰላማውያን ሰባት እቶም 70 ሚእታዊት ቆልዓ ሰበይቲ ምዃኖም፣ ከምኡውን ልዕሊ 280 ሞያውያን ሕክምና ከም ዝርከብዎም ይሕበር። እዚ ከምዚ ኢሉ እንከሎ፣ እስራኤል ኣብቲ ካን ዩኒስን ራፋሕን ዝርከቦ ደቡባዊ ክፋል ናይቲ ወሽመጥ ብታንክታትን ድሩዓት መካይንን ዝተሰነየ ኣጋር ሰራዊት ከም ዘዋፈረት ዝጠቕሱ ጸብጻባት፣ ካብ ዕጡቓት ሓማስ ከቢድ ብድሆ ከም ዝገጠማ ተሓቢሩ። ልዕሊ 20 ድሩዓት መካይንን ታንክታትን ከም ዘዕነወ ዝሓበረ ሓማስ፣ ናብ ቴል ኣቪቭን ካልእ ከባቢታትን ሮኬታት ከም ዝወንጨፈ ከኣ ኣፍሊጡ። ስምምዕ ምቁራጽ ደብዳብ ዝሓለፈ ዓርቢ ድሕሪ ምብቅዑ፣ እስራኤል ብዘካየደቶ ደብዳብ ኣማኢት ፍልስጤማውያን ነበርቲ ቃዛ ከም ዝተቐትሉ ሰብ መዚ ጥዕና ናይቲ ወሽመጥ ኣነጺሮም። ዛጊት ልዕሊ 200 ዒላማታት ሓማስ ከም ዝወቕዐ ዝገለጸ ሚኒስትሪ ምክልኻል እስራኤል፣ ህዝቢ ኣብ ደቡባዊ ቃዛ ካብ ዝርከብ ከባቢታት ክግዕዝ ሓድሽ ትእዛዝ ከም ዘመሓላለፈ ከኣ ተገሊጹ ኣሎ። በዚ ከኣ ፍልስጤማውያን ነበርቲ ናይቲ ወሽመጥ ካብቲ ከቢድ ቅዝፈት ዘስዕብ ዘሎ ደብዳብ እስራኤል ናበይ ከም ዝኸዱ ተሸጊሮም ከም ዘለዉ እዩ ዝሕበር ዘሎ። መንግስቲ ህዝባዊት ሪፓብሊክ ቻይና ወተሃደራዊት መርከብ ኣሜሪካ ኣብ ባሕሪ ደቡባዊ ቻይና ንክሊ ማያት ሃገሩ ከም ዝጠሓሰት ከሲሱ። ስጉምቲ ንህሉው ኩነታት ናይቲ ዞባ ንምዝራግ ደይ መደይ ኢልካ ዝተፈጸመ ምዃኑ ሚኒስትሪ ምክልኻል ህዝባዊት ሪፓብሊክ ቻይና ወቒሱ ኣሎ። ነቲ ኩነታት ንምክትታል መራክብ ኲናት ከም እተዋፈራ ዝጠቐሰ እቲ ሚኒስትሪ፣ ስጉምቲ ኣሜሪካ ንልኡላውነትን ጸጥታን ሃገሩ ዝጥሕስ ከምኡውን ንዞባዊ ሰላምን ርግኣትን ዝዘርግ ምዃኑ ብምግላጽ ተሪር መልሰ ግብሪ ከም ዝወሃቦ ኣጠንቂቑ። ኣሜሪካ ወተሃደራዊት መርከብ ዘንቀሳቐሰትሉ ክፋል ባሕሪ ደቡባዊ ቻይና ኣካል ልኡላዊ ግዝኣታ ምዃኑ እያ ህዝባዊት ሪፓብሊክ ቻይና እትገልጽ። እንተኾነ ግን ፊሊፒንስ ኣብቲ ማያዊ ኣካል እጀታ ከም ዘለዋ ስለ እትምጉት፣ ኣሜሪካ ነቲ ምስ ፊሊፒንስ ዘለዋ ወተሃደራዊ ስምምዓት ከም መመኽነይታ ተጠቒማ ኣብቲ ከባቢ ተኹታኹ ንጥፈታት ከተካይድ እዚ ናይ ፈለማ ኣይኮነን። ፔንታጎን ኣብ ባሕሪ ደቡባዊ ቻይና ንዘካየዶ ምንቅስቓስ ወተሃደራውያን መራክብን ነፈርትን ንቡር ኣህጉራዊ ማያት ናይ ምክትታል ስርሒት ምዃኑ እዩ ዝገልጽ። ጉዳይ ባሕሪ ደቡብ ቻይና ነዘን ክልተ ርእሰ ሓያላን ሃገራት ካብ ዘተፋንነን ቀንዲ ጉዳያት ምዃኑ ከኣ ይፍለጥ። ፕሬዚደንት ሪፓብሊክ ማልዲቭስ መሓመድ ሙዚ፣ ህንዲ ኣብ ሃገሩ ዘለዋ ወተሃደራዊ ህላወ ከብቅዕ ኣብ መንጎ ክልቲአን ሃገራት ኣብ ምርድዳእ ከም ተበጽሐ ትማሊ 4 ታሕሳስ ኣብ ዝሃቦ ጋዜጣዊ መግለጺ ኣፍሊጡ። ፕሬዚደንት መሓመድ ሙዊዙ ኣብ መግለጺኡ፣ ህዝቢ ማልዲቭስ ግዳማዊ ወተሃደራዊ ህላወ ኣብ ሃገሩ ከብቅዕ ንዘቕረቦ ሕቶ መንግስቲ ህንዲ ከም ተቐበሎን ሰራዊቱ ክስሕብ ከም ተሰማምዐን እዩ ገሊጹ። 17 ሕዳር ሻምናይ ፕሬዚደንት ናይዛ ኣብ ደቡባዊ ኤስያ ትርከብ ሃገር ኮይኑ ቃለ መሓላ ዝፈጸመ ፕሬዚደንት መሓመድ፣ ህንዲ ሰራዊታ ክትስሕብ ወግዓዊ ሕቶ የቕሪቡ። ስጉምቲ ነታ ኣብ ህንዳዊ ውቅያኖስ እትርከብ ሃገር ምስ ቀንዲ መሻርክታ ዝኾነት ህንዲ ከየቀሓሓራ ተሰጊኡ ጸኒሑ። ማልዲቭስ ብዘለዋ ስትራቴጂያዊ ኣቀማምጣ ማእከል ስሕበት ሓያላን ሃገራት ምዃና ዝሕብሩ ጸብጻባት፣ እዚ ብሓድሽ ፕሬዚደንት ናይቲ ሃገር ዝተወስደ ስጉምቲ ንኻልኦት ሃገራት ናይቲ ዞባ ከም ኣብነት ክውሰድ ከም ዝኽእል እዮም ተንተንቲ ዝሕብሩ። ኣብ ዝሓለፈ ሳልስቲ ኣብ ደቡባዊ ገማግም ህንዲ ዝበጽሐ ብርቱዕ ህቦብላዊ ማዕበል ሰብኣውን ንዋታውን ክሳራታት ኣውሪዱ። ልዕሊ 110 ኪሎ ሜተር ኣብ ሰዓት ብዝሕንበብ ንፋስ ዝተደፍአ ማዕበል ብዝፈጠሮ ዕልቕልቕ ኣሽሓት ኣባይቲ ትሕተ ቅርጺ መጓዓዝያን ምድርን ቀረብ ኤሌክትሪክን ከም ዝዓንወ ተሓቢሩ ኣሎ። ዞባታት ታሚል ናዱን ኣንድራ ፕራዴሽን እተን ብኸቢድ ዝተጸልዋ ምዃነን ዝጠቕሱ ጸብጻባት፣ ኣስታት 30,000 ሰባት ናብ ውሑስ ከባቢ ክጉዕዙ ከም ተገደዱ ገሊጾም። ምስቲ ዕልቕልቕ ብዝተኣሳሰር ሓደጋታት ሽዱሽተ ሰባት ክሞቱ እንከለዉ፣ ሓያሎ ዳህዮም ዝጠፍአ ብምህላዎም ቁጽሪ ምዉታት ክዛይድ ከም ዝኽእል ከኣ ተኣሚቱ ኣሎ። ብሰንኪ እቲ ሓደጋ ኣብያተ ትምህርቲ፣ ትካላት ማሕበራዊ ኣገልግሎትን መንግስታዊ ኣብያተ ጽሕፈትን ክዕጾ ተገዲዱ ኣሎ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታት ክደግመልኩም። ኮማዊ ሆስፒታል ቤት መኻእ ዘመናዊ መሳርሒታት ዓጢቑ ዝተማልአ ኣገልግሎት ክህብ ጀሚሩ። ኣብ ንኡስ ዞባ ሽዕብ ካብ ሓደጋታት ውሕጅ ዝደሓነ ዘራእቲ ኣብ ጽቡቕ ኩነታት ከም ዝርከብ ተሓቢሩ። ኣብ ንኡስ ዞባ ሰልዓ ብቕዓት ትምህርቲ ክብ ኣብ ምባል ዘተኮረ ንጥፈታት ይሰላሰል ኣሎ። መንግስቲ ኒጀር ምስ ኣውሮፓ ሕብረት ንዝጸንሖ ወተሃደራውን ጸጥታውን ውዕል ከም ዝሰረዞ ኣፍሊጡ። ኣሜሪካ ኣብ 2022 ብደረጃ ዓለም ካብ መሸጣ ኣጽዋር ካብ ዝተረኽበ ኣታዊ ልዕሊ 50 ሚእታዊት ከም ዘኻዕበተት ተገሊጹ። ሰራዊት ናይጄርያ ኣንጻር ሽበራ ኣብ ዘካየዶ ደብዳብ ብጌጋ 85 ሰላማውያን ሰባት ከም ዝቐተሉ ሓቢሩ። ነዚ ሰዓት እዚ ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።